ቅዱስ ሕያው ዝኾንካ እግዚአብሔር አቦ ባረኸካ ኣለና ነመስግነካ ኣለና ስለና ምስንጻኸና እውን እግዚአብሔር አቦ ተመስገን ንብለካ ኢሎም ማዕት ፕሮግራምና እውን እግዚአብሔር አቦ ኣብ ኢድካ ኣሕሊፍና ንህበካ ኣለና ሓሊፍካ ዮ ቅድሜና ኽጸንሕ ትጽልለና እግዚአብሔር አቦ ተመስገን ንብለካ ብሓይሊ ብጸጋ ብኽእለት ዘምጻኸና ተመስገን ንብለካ እግዚአብሔር አቦ هاليلويا تبارك نبلك لقلبل نبلك እግዚአብሔር አቦ ተመስገን ንብለካ ተደጋጊምና ሃሌሉያ ንጉሴ ይብለካ እግዚአብሔር አቦ አምላኬ ይብለካ ሃሌሉያ ስለኹሉ ትገብረልና ነመስግነካ እግዚአብሔር ካብ ጎንና ከይተፈለኻ مسانا ستخون እግዚአብሔር ነመስግነካ ዋጋ ኸፊልካ ስለዝዓደግካና ነመስግነካ ሃሌሉያ ናትካ ስለዝገበርካና መስገን ንብለካ እግዚአብሔር አቦ ኣብ ህይወትና ክትግለጽ ኣብ ህይወትና ክትከብር ንጸል እግዚአብሔር ሃሌሉያ ብለካ እግዚአብሔር ልዑል ስለዝኾንካ ኣብ ህይወትና እግዚአብሔር ልዑል ስለዝኾንካ ነመስግነካ ብሰይካ ምስጋና ካልእ የብልና ሃሌሉያ እግዚአብሔር አምላኬ ንጉሴይ እግዚአብሔር አምላኬይ ንጉሴይ ተመስገን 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 تمسكن تمسكن تبارك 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 لقلبك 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 እግዚአብሔር አምላኬይ ንጉሴይ እግዚአብሔር አምላኬይ ንጉሴይ ንጉሴይ ተመስገን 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 ተባረክ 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 تبارك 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 لقلبك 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 هاليلويا
خفيلك عدكني يا تمسكن نجزار صغاكير كني يا تمسكن واقع خفيلك عدكني يا تمسكن نجزار صغاكير كني يا تمسكن واقع خفيلك عدكني يا تمسكن نجزار صغاكير كني يا واقع خفيلك عدكني تمسكن نايجزار صغاكير كني تمسكن أنا نتكاي دحر دقيم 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 أنا نتكاي واقع خفيلك عدكني تمسكن نايجزار صغاكير كني تمسكن واقع خفيلك عدكني تمسكن نايجزار صغاكير كني تمسكن أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم أنا نتكاي أنا نتكاي دحر دقيم أنا نتكاي دحر دقيم إكسي يا بهير أملاغي نقوسي إكسي يا بهير أملاغي نقوسي نقوسي تمسكن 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 تبارك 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 لعلبك لعلبك ቅዱስ ከረኔ ሸይ መካዬ ተመስገን ንጉሴ ኻንስኻ ተመስገን ኣብ ዝፋን ልበይ ተቐመጥ ተመስገን ከም ዝደለኻ ሳፊሕካ ተመስገን ኣነ ናትካዬ ድሕሪ ደጊም ኣነ ናትካዬ ድሕሪ ደጊም ኣነ ናትካዬ ድሕሪ ደጊም ኣነ ናትካዬ ድሕሪ ደጊም ኣነ ናትካዬ
دقيم أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم عبقدس كانني شي مكاي تمسكن نقوسي خالصها تمسكن عبسفان لبيت أمت تمسكن كم زدل خاصافيحكا تمسكن أنا نتكاي دحر دقيم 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 إكسي أبيهير أملاخي نقوسي إكسي أبيهير أملاخي نقوسي نقوسي تمسكن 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 تبارك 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 لقلبك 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 كابي سخوني بالليل تمسكن كل بخاي وكوين لي تمسكن كل بخاي زرقبو تمسكن عين معي بخايو تمسكن أنا نتكاي دحر دقيم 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 إكسي أبيهير أملاخي نقوسي إكسي أبيهير أملاخي نقوسي نقوسي تمسكن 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 تبارك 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 لقلبك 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 وقع في الكعد كاني تمسكن نايك زار الصغا كير كاني تمسكن وقع في الكعد كاني تمسكن نايك زار الصغا كير كاني تمسكن وقع في الكعد كاني تمسكن نايك زار الصغا كير كاني تمسكن وقع في الكعد كاني تمسكن نايك زار الصغا كير كاني تمسكن أنا نتكاي دحر دقيم
دقاس يبلومن وهايو تاتي هو سمو فوسيو هو سمو سلاميو هو سمو عرفتيو هو سمو هيوتيو كيتوعكو اي وعرن كيتوعكو اي حادرن بزيبو زي كون الليل دقاس يبلومن وهايو تاتي زي منو سم زي تقبسم زي منو سم زي تقبسم مملي ستوعو يسوسي مملي ستوعو يسوسي مملي ستوعو يسوسي مملي ستوعو يسوسي زي منو سم زي تقبسم زي منو سم زي تقبسم مملي ستوعو يسوسي مملي ستوعو يسوسي مملي ستوعو يسوسي مملي ستوعو يسوسي يسوسي سمو تسويعه حيلي تحديثوها دخان برتيعه يسوسي سمو تسويعه مكوي تمليسوها طلعتي سعيره يسوسي سمو تسويعه حيلي تحديثوه دخان برتيعه يسوسي سمو تسويعه مكوي تمليسوها طلعتي سعيره هو سمو فوسيو هو سمو سلاميو هو سمو عرفتيو هو سمو هيوتيو كتوعكو اي وعرن كيتوعكو اي حادرن بزيبو زي كون الليل دقاس يبلومن وهايو تاتي بزيبو زي كون الليل دقاس يبلومن وهايو تاتي هو سمو سفسس قبئي هو سمو زمار فقري هو سمو طنع قنبي هو سمو مقوس وهابي سمو طويعه اي حافركون زحفر املاخ اي املخكون ابلع المايات ما يقدلو مستير عوتي يسوس يمو ابلع المايات ما يقدلو مستير عوتي يسوس يمو هو سمو سفسس قبئي هو سمو زمار فقري هو سمو طنع قلبي هو سمو مقوس وهابي سمو تسويعه اي حافركون زحف الاملاك اي املخكون ابلع المايات ما يقدلو مستير عوتي يسوس يمو ابلع المايات ما يقدلو مستير عوتي يسوس يمو
واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن أنا نتكاي دحر دقيم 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 واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن أنا نتكاي دحر دقيم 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 إكسيا به أملاخي نجوسي إكسيا به أملاخي نجوسي تمسكن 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 تبارك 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 لقلبك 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 أنا نتكاي دحر دقيم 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 أنا نتكاي أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم أنا نتكاي دحر دقيم واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن واقع خفيلك عدكاني تمسكن ناي جزاء رسخا كيركاني تمسكن أنا نتكاي دحر دقيم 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 أنا نتكاي أنا نتكاي دحر دقيم أنا نتكاي دحر دقيم أنا نتكاي أب قدس كرني شي مكاي
زفان لبيت غمات كنز دلها صافي حكات أنا ناتكاي دحردقي أنا ناتكاي دحردقي أنا ناتكاي دحردقي أنا ناتكاي دحردقي كابي سخوني بالليل كل باخي وكوي بالليل كل باخي زرقبو عين مايها بخيو أنا ناتكاي دحردقي أنا ناتكاي أنا ناتكاي دحردقي أنا ناتكاي دحردقي وقا خفيلك عدي كاني ناي قزار سخا كير كاني وقا خفيلك عدي كاني ناي قزار سخا كير كاني أنا ناتكاي دحردقي أنا ناتكاي دحردقي أنا ناتكاي دحردقي أنا ناتكاي دحردقي إكسي يا بهير أملاغي نقوسي إكسي يا بهير أملاغي نقوسي تمسكن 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 تبارك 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 لقلبك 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 تمسكن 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 تبارك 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 أنا ناتكاي دحردقي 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 تمسكن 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 لقلبك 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 لقلبك
ተባረኽ ንብለካ ሃሌሉያ ተመስገን እግዚአብሔር አቦ ናትካ ኢነ ዘለዓለም እግዚአብሔር አቦ ሃሌሉያ ተባረኽ ልዕል በል እግዚአብሔር አቦ አምላኸ ንጉሴ ተባረኽ ሃሌሉያ እግዚአብሔር ይመስገን እንደገና እግዚአብሔር እድል ስለዛሃበና ክብርን ምስጋናን ካብዘል ዓለም ንዘል ዓለም አምላክና ይኹን ተባረኻ እግዚአብሔር ይባርከን መመልሽ ጸጋ ይወስኸልከን ሎምሸት እንደገና ካብ ቃል አምላክ ክሪና ቅድመ ናብ ቃል አምላክ መኻድና ንጸሊ ቅዱስ ዘለዓለማዊ ሕያው ዝኾንካ አምላክ ካብ ዘለዓለም ንዘለዓለም ክብርን ምስጋናን ውዳሰን ንህበካ ዝመስለካ የለን ዝወዳደረካ የለን ካብ ዘለዓለም ንዘለዓለም ንስኻ ኢኻ ዓመታትካ ከቶ ኣይውዳኣኔን ንስኻ ኣብ ዘበናት ከቢርካ ትነብር ንዘበናት ትሕልፍ ንዘበናት ተውፅእ ንዘበናት ትእቱ ሕያው አምላኽ ሎም ምሸት ቃልካ ብመንፈስ ቅዱስ ኣብ ማእኸልና ክበርሃልና ብውሽጠን ብደገን ንዘለው ጸጋ መንፈስካ ክፈስስ ተዛራባይ ጸጋ ብርሃንካ ክበርህ ንጽሊ ተሪፉ ዘሎ ጊዜ ኩሉ ንዓኻ ሓሊፍና ንህበካ ወክብሮ ወድኻ በኢየሱስ ስም አሜን ዝሓለፈ ካብ ትንቢተ ኢሳይያስ ምዕራፍ 6-8 ሪኢና ኢና ካብቲ ዝረኣናዮ ክፍለ ሓደ ምዕራፍ 6 ዘሎ ብዛዕባ ናይ ኣምላኽ ቅድስና ከመይ ነፍስ ወከፍ በዓል ኪሩቤል 6 ክናፍ ዘለዎም ከመይ ንኣምላኽ የምልኽዎ ከም ዝነበሩ ቅድስና ንኣምላኽ ጎይታ ሰራዊት እንዳበሉ ከመይ የወድስዎ ከም ዝነበሩ ንትነ አምላኽ ናይ ቅድስና ክብሪ ብልሳናቶም እንዳተዛረቡ እትነ አምላኽ መቅደስ ከመይ ከም ዝተናወፀ ኢሳያስ ድማ ብትናይ አምላኽ ቅድስና ንነብሱ ከም ዝረአየ ንነብሱ ድማ ከም ዝወቀሰ ሓደ መልአኽ ድማ መጺኡ አበሳኻ ካባኻ ተወጊዱ ከም ዝበሎ ንርኢ ማለት እዩ ቅድስና ናይ አምላኽ ባህሪ እዩ ናይ ሰብ ኣይኮነን ምዕራፍ 8 እውን ቁጥሪ 13 ከምኡ ዓይነት ነገር ንኢሳያስ ተዛሪብዎ እንታይ ኢልዎ ኣነ እግዚአብሔር ጎይታ ሰራዊት በይነይ ቅዱስ ከም ዝኾንኩ ዘክሩ ንዓይ ኢኹም ክትፈርሑ ዝግባኣኩም ኣብ ቅድመ ኢኹም ክትርዕዱ ዝግባኣኩም ኢልዎም እግዚአብሔር ናቱ ቅድስንኡ ኣብ ቅድሚ ኢሳይያስ ከም ዝኣወጀ ኣብዚ ክፍሊ ንርኢ ቅድስና አምላኽ መወዳእታ ዘይብሉ ብቅዱስነቱ ንዘለዓለም ከቢሩ ዝነብር ቅዱስ እግዚአብሔር ንዓና ድማ ብክርስቶስ ኢየሱስ ብሓድሽ ኪዳን ናይ ቅድስና
ክብሪ ተኻፈልቲ ንኽንከውን ብክርስቶስ ከም ዝዓደመና መጽሓፍ ቅዱስ ይነግረና። ኣብ ቀዳማይ ቆሮንቶስ ምዕራፍ 1 ቁጥሪ 30 ቅድስና ከም ዝተበጀወና ጸጋ ከም ዝሃበና ጥበብ ከም ዝሃበና ይነግረና። እዚ ካብ ኣምላኽ ዝተቐበልናዮ ናይ ጽድቂ ህይወት ናይ ቅድስና ህይወት ብመንፈስ ቅዱስ ብክርስቶስ ብምእማን ዝተዋሃበና ህይወት እዩ። ኣብ ቀዳማይ ጴጥሮስን ምዕራፍ 1 ክንርኢ ከለና ቅዱሳን ይብል። ኣብ ጳንጦስ ኣብ ገላትያ ንዘለው ቅዱሳን ይብል። እዚ ቅድስና ካብ ኣምላኽ ብክርስቶስ ነቶም ኣመንቲ ከም ዝተዋሃበ እዩ ዝነግረና። ቅድስና ናይ ኣምላኽ ባህሪ እዩ። ቅድስና ናይ ሰብ ክእለት ኣይኮነን ክጅመር ከሎ። ቅድስና ብክርስቶስ ኢየሱስ ዝኣመነ ኣማኒ ብመንፈስ ቅዱስ ይቅደስ ወይ ይሕረይ ወይ ይፍለይ ሕድገት ሓጢአት ይረክብ ማለት እዩ። ካብዚ ቀፂሉ ግን እቲ ናይ ቅድስና ህይወት ብመንፈስ ቅዱስን ብቃል ኣምላኽን ኣብ ህይወት ኣመንቲ እንዳዓበየ ይመጽእ ማለት እዩ። ኣብ ቀዳማይ ጴጥሮስ ምዕራፍ 1 እንደገና ከም ዝነገረና ጴጥሮስ እንታይ ኢሉ ኣነ ቅዱስ ከም ዝኾንኩ ቅዱሳን ኩኑ ኢሉ ከም ዝተዛረበ ኣምላኽ ይነግረና። እዚ ማለት እንታይ ማለት እዩ? ንኣምላኽ ዝተፈለየ ህይወት ንኣምላኽ ዝተፈለየ ናብራ ክነብሩ ከም ዘለዎም እዩ ጴጥሮስ ነጊሮም። ቀዳማይ ጴጥሮስ እቲ መሰረታዊ ታሪክ ናይ መጽሓፍ ቅዱስ ክሪኦ ከለና እቶም ኣመንቲ ካብ ዝተፈላለየ ቦታ ብእምነቶም ምኽንያት ከም ዝተበተኑ እዩ ዝነግረና። ግን ኣብቲ ብስደት ኣብ ዝነብሩሉ ወይ ኣብቲ ዝተበታተኑሉ ቦታ ንኣምላኽ ዝግባእ ህይወት ክነብሩ ከም ዘለዎም ወይ እቲ ዝሓልፍዎ መገዲ ምኽንያት ከይከውን ካብቲ ንኣምላኽ ዝግብኦ ኣነባብራ ናብራ ህይወት ካብኡ ከይዘብሉ ጴጥሮስ ኣርጊጹ ክነግሮም ንርኢ። ከማን ኣብ ምዕራፍ 1 እንደገና ክንርኢ ከለና እንታይ ኢሎም ንክርስቶስ ከይራእኹሞ ትፈትውዎ ሕጅስ ተዘድሊ ብብዙሕ ዓይነት መከራታት ተሓልፉ ኣለኹም። እዚ ተሓልፍዎ መከራ ወርቂ ባሕዊ ከም ዝፍተን እምነትኩም ተፈቲኑ ምስ ወፀ ንኢየሱስ ክርስቶስ ንኽብርን ንምስጋናን ክኸውን እዩ እዩ ዝብሎም። እዚ ማለት እንታይ ማለት እዩ? ሐዋርያ ጴጥሮስ ንቶም ዝተበተኑ እንታይ ክነግሮም ደልዩ? እቲ ካብ ኣምላኽ ዝተቐበልዎ ህይወት በዋዛ ፈዛዛ ኣብ መገዲ ከይድርብይዎ በቲ ዘጓነፎም ስደት መከራ ጸገም ተደሪኾም ናብ ዝተፈላለየ ህይወት ከየዘንብሉ። ስለዚ ቅድስና ንኣምላኽ ዝተፈለየ ህይወት እዩ። ንኣምላኽ ዝተፈለየ ህይወት በረኸት የምጽእ እዩ። ሎም ምሸት እሱ ኢና ንርኢ ካብ መጽሓፍ ቅዱስ ክፍልታት ዝተቀደሰ ናብራ ዝተቀደሰ ህይወት ዝተቀደሰ ኣገልግሎት ካብ ኣምላኽ በረኸት የምጽእ እዩ። እዚ በረኸት እዚ ሰማያዊ በረኸት እዩ። ንኣምላኽ ዝተቀደሰ ህይወት ንኣምላኽ ዝተቀደሰ ናብራ ንኣምላኽ ዝተቀደሰ ኣገልግሎት ንበረኸት እዩ ዝኸውን። ስለዚ ቅድስና ንእግዚኣብሔር እዩ ንሰብ ኣይኮነን። ቅድስና ክበሃል ከሎ ንሰብ ነሪኦ ነገር ኣይኮነን፣ ኣምላኽ ዝሪኦ
ህይወትዩ ስለዚ ናይ ቅድስና ህይወት ኣብ ቅድመ ኣምላኽ ዝተቐልዐ እምበር ሰባት ወይ ንሰባት እንገብሮ ኣይኮነን ስለዚ ዝተቀደሰ ህይወት ማለት ንኣምላኽ ክብሪ ምንባር እቲ ንኣምላኽ ዘኽብሮ ነገራት ምግባር ብግብሪ ንዑ ዘርዒና መጽሓፍ ቅዱስ ስለዚ ኢሳያስ ኣገልጋሊ እዩ ነቢይ እዩ ግን ቅድስና ንኣምላኽ ምስተገለጸሉ ሰንቢድ እዩ ቅድስና ንኣምላኽ ናይ ነብስና ናይ ውሽጥና ናይ ልብና ናይ መንፈስና ኃጢአት ንርኤሉ መስትያት እዩ ቅድስና ናይ ኣምላኽ ስለዚ እንታይ ኢሉ ኢሳያስ ወይለይ ጠፋእኹ ከንፈሮም ኣብ ዝረኸሰ ህዝቢ ማእኸል ኣነውን ከንፈረይ ረኺሱ እዩ ወይለይ ጠፋእኹ ኢሉ ስለዚ ቅድስና ናይ ኣምላኽ ነብስና ንኽንምርምር ቅድስና ናይ ኣምላኽ ህይወትና ንኽንርኢ እምበር ኣብ ካልኦት ኢድና ክነወጣውጥ ኣይገብረናን ቅድስና ናይ ኣምላኽ ኣብ ቅድመ ኣምላኽ ክንሳሕ እዩ ዝገብረና ቅድስና ናይ ኣምላኽ ልብና ብትሕትና ተሰይሩ ምሕረት ኣምላኽ ክንሓትት እዩ ዝገብረና ቅድስና ናይ ኣምላኽ ስለዚ ቅድስና ናይ ኣምላኽ ካብ ኣምላኽ ዝርከብ እዩ ጽድቅን ቅድስና ዝተበጀወና ብክርስቶስ ኢየሱስ እዩ ስለዚ ቅድስና ፕሮግሬሲቭ እዩ ገስጋሲ እዩ ዝዓቢ እዩ ኣማኒ ኣብ ህይወት ዘመኑ ኣብ ክርስትና ህይወቱ ናይ ሓድሽ ኪዳን ኣመንቲ ዕድመ ኣብ ዝወሰኽናሉ መጠን ንኣምላኽ ዝኸውን ህይወት እንዳነበርና ንኽንከይድ እዩ ዘምህረና እቲ ጸጋ ናይ ክርስቶስ ብጸጋ ምድሓን ማለት እዚ ነገር ኣለዎ ጽድቅ ኣለዎ ቅድስና ኣለዎ ጥበብ ኣለዎ ኣብ ውሽጡ ስለዚ እዚ ናይ ኣምላኽ ካብ ኣምላኽ ዝኾነ ነገር ኣብ ህይወትና ከም ኣመንቲ እንዳተጋሃደ ይኸይድ ማለት እዩ ውልድነት ኣምላኽ ዝረኸበ ሰብ ኩሉ ኣብ ዓመታት ውሽጢ ኣብ ግዜ ውሽጢ እንዳዓበየ ብሓቲ ሓሳስባ ብፍልጠት ብጸጋ ብጥበብ እንዳዓበና ንኸይድ ማለት እዩ ኣብ መንፈሳዊ ህይወት ብጽድቅን ብቅድስናን እንዳዓበና ንኸይድ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ካብ መዝሙረ ዳዊት ምዕራፍ 24 ከምዚ ይብል ምድርን ኣብ ምድሪ ዝነብሩ ኩሎም ናይ እግዚኣብሔር እዮም ዓለምን ኣብ ውሽጣ ዘለዎ ኩሎምን ድማ ናቱ እዮም እግዚኣብሔር ንምድሪ ኣብ ባሕሪ ሰረታ ኣብ ማያት ከዓ ኣጽኒዑ ሃነጻ ናብ እምባ እግዚኣብሔር ዝድይብ መን እዩ ኢሉ ይሓትት ኣብቲ ቅዱስ ቦትኡ ዝቐውምከ መን እዩ እቲ ንጹህ ዝገብርን ንጹህ ዝልቡን ንጣዖት ዘይምልኽ እቲ ብሓሶት ዘይምሕድ ሰብ እዩ ኣብ ቅድመ ኣምላኽ ወይም ኣብቲ ናይ ኣምላኽ ከረን ዝድይብ መን እዩ ኣብ ቅዱስ ቦትኡ ዝቐውምከ መን እዩ እቲ ንጹህ ዝግብሩን ማለት ንጹህ ዝግብሩ ማለት ብዘይ ተንኮል ወይ ብዘይ ክፍኣት ነገራት ዝገብር ብቕንዕና ዝገብር ቁኑዓት ዝኾኑ ንጹህ ግብሪ ዘለዎም ኣብ ውሽጦም
ካለ ሃቀና ዘይብሎም እታ ዝገብርዋስ ከምታ ኣብ ልቦም ዘላ ዝገብሩ ማለት እዩ ኣብቲ ቅዱስ ቦትኡ ዝቀውምከ መን እዩ እቲ ንጹህ ዝገብርን ንጹህ ዝልቡን እዩ እቲ ንጣዖት ዘይምልኽ እቲ በሓሶት ዘይምሕል ሰብ እዩ በቃ ንጣዖት ዘይምልኽ እንደገና በሓሶት ዘይምሕል ሰብ እዩ ነዚ ከምዚ ዘበለ ሰብ እግዚአብሔር ይባርኮ ይብለና በረኸት አምላኽ ከምዚ ዓይነት ሰብ በረኸት አምላኽ ኣብ ልዕሊኡ ይኸውን እግዚአብሔር ይባርኮ እዩ በረኸት አምላኽ ኣብ ህይወቱ ሎ ከምዚ ዝገብር ሰብ ብከምዚ ዝመላለስ ሰብ ኣብ ልዕሊኡ በረኸት አምላኽ የንጀርብብ ኣብ ልዕሊኡ በረኸት አምላኽ ይፈስስ መወዳእታ ዘይብሉ ሰማያዊ በረኸት በሰማያዊ ስፍራ በመንፈሳዊ በረኸት አምላኽ ይባርኮ እዩ ዝብለና በረኸት አምላኽ ኣብ ልዕሊኡ ይኸውን እቲ መድሓኒኡ ዝኾነ አምላኽ እውን የጽድቆ እቶም ናብ እግዚአብሔር ዝመጹን ናብ ቅድመ አምላኽ ያዕቆብ ዝቐርቡ ወለዶ እዚኣቶም እዮም በቃ እዚኣቶም ከምዚ ዓይነት ሰባት እዮም ኣብ ቅድመ አምላኽ ኣብቲ ቅዱስ ከረን ዝቐርቡ ከምዚ ዓይነት ወለዶታት እዮም ኣብቲ ቅዱስ ከረን ቀሪቦም ኣብ ልቦም ኣብ ውሽጦም እታ ኣብ ልቦም ዘላን እታ ዝገብርዋን ሓንቲ ዝኾኑ እንደገና ንጹህ ልቢ ዘለዎም እዚኣቶም ኣብቲ ቅዱስ ከረን ኣብቲ ሕያው አምላኽ ኣብ ቅድሚኡ ደው ክብሉ ዝኽእሉ ከምዚ ዓይነት ሰባት እዮም እዩ ዝብለና ከምዚ ዓይነት ሰባት ድማ ኣብ ቅድሚ አምላኽ ደው ምባል ጥራይ ዘይኮነስ በረኸት አምላኽ ይወሃቦም በረኸት አምላኽ ኣብ ልዕሊኦም ይኸውን ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ስለዚ እቶም መድሓኒኡ ዝኾነ አምላኽ እውን የጽድቆም እቶም ናብ እግዚአብሔር ዝመጹን ናብ ቅድመ አምላኽ ያዕቆብ ዝቐርቡ ወለዶ እዚኣቶም እዮም ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ንእግዚአብሔር ካብቲ ዝሐጉሶ ነገር እንታይ እዩ ተይልና ቅድስና ክንብል ከለና ወይ ኣብቲ ቅዱስ ከረን ክድይቡ ዝኽእሉ ሰባት ንጹህ ዝገብሩ ሰባት ንጹህ ዝልቦም ሰባት በሓሶት ዘይምሕሉ በኣንደበቶም በሓሶት ዘይምሕሉ እግዚአብሔር አምላኽ ከምዚ ዓይነት ሰባት ይደሊ ማለት እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እንደገና መዝሙረ ዳዊት ምዕራፍ 15 ከምዚ ይብል ቁጥሪ 1 ወ እግዚአብሔር ኣብ ድንኳንካ ዝሓድር መን እዩ ኣብቲ ኸረን ቅድሰናኸ ዝነብርከ መን እዩ ኢሉ ሕጂ እውን ይሓትት ወ እግዚአብሔር ኣብ ድንኳንካ ኣብ መቅደስካ ዝሓድር መን እዩ ኣብቲ ኸረን ቅድስናኻ ዝነብር ከመን እዩ ዝሓድር ዝነብር መን እዩ እቲ ብቕንዕና ዝመላለስ እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብ ብልቡ ሓቂ ዝዛረብ በሓሶት ክምሕል ኣይክእልን እዩ ይብለና ኣብ ካልእ ክፍሊ እቲ ብቕንዕና ዝመላለስ ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ ንመሓዝኡ ገለ ክፉእ ዘይገብሮ ንብፃዩ ዘይጸርፎ እቲ ጽዩፍ ንዑቕ ዝኾነ ዝረአ ዝርኢ ንፍርሓት እግዚአብሔር ግና ንፈራሕቲ እግዚአብሔር ግና ዘኽብሮም
ዝጓዳ እንኳ እንተኾነ ነቲ ዝመሓለሉ ዘይልውጦ መልሓሱ ዘይዓጻጽፍ ማለት እዩ ዋላ ዝጎድኦ ተኾነ መልሓሱ ዘይልውጥ እቲ ቃል ዝኣተዎ ወይ ዝመሓሎ ዘይክዕድ ማለት እዩ ስለዚ እግዚአብሔር بخمس عينات سبات يحجوس እግዚአብሔር بخمس عينات سبات انتايبل يحجوس مالتو يسوع كريستوس تمالن لومن نزل عالم هياويو سلازي ناب إساياس كنملس كلنا إساياس ماتيو نلساناتو نعندبت نلبو بحوي قدسو إساياس كم تنفلتو አገልጋሊ አምላኽ ነቢ አምላኽ እቲ እግዚአብሔር ዝጽየፎ መልሓሱ ዝለዋውጥ ሰብ መልሓሱ 45 ነገር ዝዛረብ ሰብ ኣብ ቅድመ አምላኽ ጸያፍ እዩ ስለዚህ እግዚአብሔር በክርስቶስ ኢየሱስ በደሙ ገይሩ ቀዲሱ ሓጺቡ ናይ ንጉስ ካህናት ቅዱስ ህዝቢ ንርስቱ ዝተፈለየ ወገን ገይሩና እዩ ስለዚህ እግዚአብሔር ካባና እንታይ ይደሊ ንሕናኸ ካብ እግዚአብሔር በረኸት ንደሊ ተኾይና ካብ እግዚአብሔር ሰናይ ነገር ንደሊ ተኾይና እግዚአብሔር ድማ ዘቐመጦ መምርሕታት ኣሎ ኢየሱስ ክርስቶስ ትማልን ሎምን نزل عالم هياويو سلازي قدسنا نእግዚአብሔርዩ بكريستوس تقدسنا هنا بقدسنا نخن عبغن فقاد املاخيو مالت شرحن غرحن ابسب لبي تتقميتو قالي لواوتي لسانات يقايري كلتا عينت مسفرون يخوني ازغن اب قدم املاخ ጸያፊ አምላኽ አይቀበሎን ኢየሱስ ክርስቶስ ትማልን ሎመን ንዘለዓለም ሕያው እዩ ስለዚህ እግዚአብሔር እንታይ ይብለና ኣብቲ ቅዱስ ቀረኑስ ከመይ ዓይነት ሰባት እዮም ጠጠው ክብሉ ዝኽእሉ እግዚአብሔር ኣብ ድንኳንካ ዝሓድር መን እዩ ኣብቲ ኸረን ቅድስናኻ ዝነብር ከመን እዩ እትብቕን ዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሐሚ ንመሓዝኡ ገለ ክፉእ ዘይገብሮ ንብጻዩ ድማ ዘይጸርፎ ተጻራፊ ዘይኮነ እቲ ሓደ ቅንዕና እዩ እቲ ካልእ ድማ ጽድቂ ነብሱ ቁኑዕ ምግባር ማለት እዩ እንደገና ብልቡ ሐቅ ዝዛረብ بلسانو دما زي حمي حميتنيا زي كونه نمحازو غلا خفو زي قبرو نبصايو دما زي صرفو تصارفاي زي كونه كفو زي قبر اك زي قبر نسو اب قدما املاخ ጸጋን ሞገስን ይخدن مالتيو ኢየሱስ ክርስቶስ ትማልን ሎምን ንዘለዓለም ሕያውዩ ብዛዕባ ቅድስናና አምላኽ መጽሐፍ ቅዱስ ኣብ ዝተፈላልየ ቦታታት እንደገና ደጋጊሙ ይነግረናዩ መዝሙረ ዳዊት ምዕራፍ 43 ቁጥር 3 እንታይ ይብል برهان كان حق خان لأخ نساتن يمرحاني ناب قدستي خرن كان نام معدرات كان يبصحوني شعو نام مسوي أملاخ ناب أملاخ دستاين تحقواسين
كأتو أيوه أملاخي ببجنا كمسجنك كاي برهان كان حق كان لأخ نساتني مرهاني نابت قدست غرنكا خبصحاني برهانكا حقها لأغلي نابت قدوس كرن كبصحاني برهان أملاخ نعوس ددلي نابت قدوس كرن كبصحاني شعوي نابت قدوس محضر تغايب صحاني شعو نام مسوي أملاخ ناب أملاخ دستاين تعقواسين كأبتي أملاخي ببجنا كمسجنك كاي مسجنا كهبك كاي أيو زبلو داود معرف كلتا قطري شدشتا أنا أب صيون أب قدوس كرناي نغوسي شومكو يبل سلازي ناب قدسنا أملاخ زمرحانا كلتا نغرات اللوا برهان كان حق كان لآخر سب وأماني قدسنا أملاخ زدلي معاسي خنبل كلنا برهانون حقون نا أملاخ كبرهالو قليو اتنا أملاخ برهان مسبرهالو إساس قدسنا أملاخ تقلي سلو اتا حق زهونا أملاخ كقلت ألو خلو قدسنا أملاخ قاهلو ترايو سلازي برهانو اتنا عالم برهان زهونا كريستوس اتحق دما قال أملاخ بفلتت قال أملاخ نملآت كريستوس نمبتع نخلينا اتي برهان زهونا كريستوس نعو تقبلناينا كويتا مدحنا إيسوس كريستوس نسو كابزل عالم نزل عالم حقن منجدن شوتن إيسوس كريستوس بكريستوس نابتي قدسنا كرن ملآت نابقو كنبتعينا يسوس كريستوس تمالن لومن نزل عالم هياويو قدسنا ملآت مالت انتاي مالتيو نام ملآت كريستوس مبتح ات أملاخ زدليو اب هيوتنا قهون هيوتنا حليفنا مهاب يسوس كريستوس تمالن لومن نزل عالم هياويو رومي شمونتا كاب إسران شمونتا كنرئ غلنا كمزيلو اتوم نكريستوس كمسلو أقدمو زوسنم نعم تصوعم نتوم تصوعم دما أصدقهم نتوم زتصدقهم دما أخبرهم يبلنا سلازي بكريستوس صديقنا بكريستوس صدقنا كريستوس بتصقا تقبلنا صدقن قدسنان تقبلنا انتاي دا سرفنا نابتي قدوس كرنو نابتي كبرو ملآت نابتي زل عالماوي تصقا نابتي زل عالماوي تسفا زملؤ بمنفسن بتصقا أملاخن تملئنا كبر أملاخ آب هيوتنا تصقا أملاخ آب هيوتنا كمل تيتو كلته عسرت عدوون السوز نقرنا نسب كل زدحن تصقا أملاخ تقريت ايو عالماونتن حاتياتن قديفنا عبز زبنزي بتصدقن بقدسنا نخنبر اتتصقا يمهرنا ايو مالت انتا نقبر كم زلنا ويم انتاي مقبار كم زيبلنا يمهرنا ايو مالتيو اتي هياو زغونا منفس قدوس عوشتنا حدير الله قدسنا أملاخ كاوشتي
ናብ ደገ ዝፍልፍል ብመንፈስ ቅዱስ ካብ ውሽጢ ናብ ደገ ይፍልፍል ክንብል ከለና እቲ ብቅድስና ክብሪ ዝተመልአ ልሳን ክዛረብ ከሎ ይፍለጥ መቸም ፀርፊ አይወጾን እዩ ካብ ውሽጡ ሓሜት አይወጾን እዩ ምድንጋር አይወጾን እዩ አሽሙር አይወጾን እዩ ካብ ውሽጡ ቅንዕናን ጽድቅን እዩ ዝወፅእ ምጽንናዕ ለውሃት ገርህነት እዝታት እዩ ዝፍልፍል ውሽጡ ብጸጋ አምላኽ ዝተሓጸበ ብጸጋ አምላኽ ዝጸረ ውሽጡ ብጸጋ አምላኽ ሕያው ዝኾነ ኣብ መንፈሱ ሰላም ኣለዎ ኣብ ሕልንኡ ሰላም ኣለዎ እዚ ዘርአና በረኸት አምላኽ እዚዩ ሮሜ 14 እሱ ዝነግረና ናይ እግዚአብሔር መንግስቲ ጽድቅን ሰላምን በመንፈስ ቅዱስ ትኸውን እምበር ብብልዕን ብመስተን አይኮነትን ከምዚ ገይሩ ንክርስቶስ ዝግዛእ ንአምላኽን ንሰብን ይሐጉስ ይብለና ጽድቅን ሰላምን ኣብ ልቢ ይፈስስ ጽድቅን ሰላምን ኣብ ሕልና ይፈስስ ስለዚ መንፈስ ቅዱስ ዝቀደሶ ሕሊና መንፈስ ቅዱስ ዝሓጸባ ነፍሲ ውሽጣ ብሰላም እዩ ዝምላእ ብዕረፍቲ እዩ ዝምላእ በረኸት አምላኽ እሱ እዩ ኤፌሶን ምዕራፍ 1 እሱ እዩ ዝነግረና ብሰማያዊ ስፍራ ብመንፈሳዊ በረኸት ኩሉ ዝባረኸና ናይ ጎይታና ናይ ኢየሱስ ክርስቶስ አቦ ዝተባረኸ ይኹን ይብለና ክሳብ ምዕራፍ 4 ዘሎ ክሪኦ ከለና በረኸት አምላኽ ከመይ ገይሩ ንደቂ ሰባት ከም ዝተዋሃቦም ብክርስቶስ በረኸት አምላኽ ብክርስቶስ ኢየሱስ ከመይ ከም ዝተዋሃቦም እዚ በረኸት እዚ ቀሊል አይኮነን እዚ በረኸት እዚ ብጸጋ ምልአት እዩ ኣብ ኣመንቲ ዝግለጽ እዚ በረኸት እዚ በመንፈስ ቅዱስ ምልአት ኣብ ኣመንቲ ይግለጽ ስለዚ ቅድስና ናይ አምላኽ ባህሪዩ መዓልቲ መዓልቲ እንዳተቀደስና ንአምላኽ በቃል አምላኽ እንዳተቀደስና ብጸጋ መንፈስ እንዳተቀደስና ናብ ምልአት ክርስቶስ ንበጽሓሉ ጉዕዞ እዩ ናብ ምልአት ክርስቶስ ተቀዲሱ ዝተወደአ ሰብ የለን ተቀዲሱ ዝተወደአ ነቢይ የለን ተቀዲሱ ዝተወደአ ፓስተር የለን ተቀዲሱ ዝተወደአ ሰብ የለን አማን የለን ናብ ምልአት ቅድስና ናብ ምልአት ክርስቶስ ናብኡ ግራጁዋሊ እንዳዓበና ኢና ንኸይድ ስለዚ ህይወትና ንክርስቶስ መዓልቲ መዓልቲ መሃብ ብቃሉ ምንባር ብጸጋ ምልአት ውሽጢ ምንባር ናብ ምልአት ክርስቶስ የብጽሐና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እቲ ናይ ቅድስና ክብሪ ተኻፈልቲ ንኽንከውን እግዚአብሔር ብክርስቶስ ኢየሱስ ዓዲሙና ኣሎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ብልብና ንክርስቶስ ተፈለና በተዓሳስባና ንክርስቶስ ተፈለና በዓል ዳንኤል ከምኦም ነይሮም ኣብ ባቢሎን ክነብሩ ከለዉ ብምርኮ ተማሪኾም ዝኸዱ በዓል ዳንኤል ንአምላኽ ብልቦም ዝተፈለዩ ነይሮም ብጣዖታት ምግቢ ኸይረኽሱ ኣብኡ ብዝነበረ ነገራት ህይወቶም ከይተኣሳሰር ብኸምኡ ብልቦም ንአምላኽ ዝተቐደሱ ሰባት ነይሮም ብልቦም ንአምላኽ ዘኽብሩ ሰባት ነይሮም ስለዚ ይከኣል እዩ ማለት እዩ ይከኣል እዩ ቅድስና ካብ ልቢ ዝፍልፈል እዩ መጽሓፍ ቅዱስ ከምኡ እዩ ዝነግረና ሰብ ኣብ ልቡ ከም ዘሎ
كمويو زبلكا مصحف قدوس سب عوشتو خمزولو كمويو زنبر كمويو زملالس كحبا هاي كيلنيو نستوسنا غزي سب كمسل يغيلو ግን ሩቅ አይከይድን እቲ ሐቀኛ ዝኾነና አምላኽ ነገር ግን ዋላ ተኸወልካዮውን አይክወልን እዩ ዋላ ተሸፈንካዮውን አይሽፈንን እዩ ስለዚ ቅድስና ንእግዚአብሔር እምበር ንሰብ አይኮነን ቅድስና ሰብ ራእየኒ አይራእየኒ ዘይኮነስ አምላኽ ይርአኒ እዩ ሰብ ልብኻ ክርዮ ይክእልን እዩ እግዚአብሔር ግን ልብን ኩላሊትን ዝምርምር አምላኽ እዩ ስለዚ ልብሪኡ ስለዝፈርድ እግዚአብሔር ነቶም ብቕንዕና ዝኸዱ ኢልዎ ነቶም ብዘይ ተጉላባነት ዝመላለሱ እቲ በረኸት አምላኽ ኣብ ልዕሊኦም ከንጀርብብ እዩ እዚ ኣነ ርግፀኛ እየ በረኸት አምላኽ ምድሃን ኣብ ደቂ ሰባት ብክርስቶስ ተፈጺሙ እዩ መዓልቲ ግን ናብ ምስሊ ክርስቶስ ኣርአያ ንኽንልወጥ እቲ ዘድሊ ዘበለ ነገር ኩሉ እግዚአብሔር አምላኽ በክርስቶስ ኢየሱስ ብመንፈስ ቅዱስ ሂቡና ኣሎ ስለዚ እቲ ዘፍርሐና እቲ ዘሰንብደና እቲ ሕያው አምላኽ ብዛዕባ ቅዱስኑ ዝኣወጀ ንሱ ጥራይ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ቅድስና ንእግዚአብሔር እዩ ቅድስና ንሰባት አይኮነን ቅድስና ንሽማግለታት አይኮነን ቅድስና ንነቢያት አይኮነን ቅድስና ንማንም አይኮነን ቅድስና ንእግዚአብሔር ጥራይ እወ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እግዚአብሔር ነቲ በክርስቶስ ኢየሱስ ንዝቀደሳ ማሕበሩ ናብ ቅድስና ንኽትዓቢ ይጽዋዓሎ ማለት እዩ ይጽዋዓሎ በክርስቶስ ኢየሱስ ብትዘለዓለማዊ ሕያው ደም ዓዲጉ ዝቀደሳ ማሕበር እንደገና ንቅድስና ይጽዋዓሎ ብቅድስና ንኽትዓቢ ይጽዋዓሎ ንቅድሚት ንኽትከይድ ይጽዋዓሎ ስለዚ ቅድስና ንእግዚአብሔር እዩ ንሰብ አይኮነን ንአምላኽ እዩ ቅድስና ድማ ናቱ ዝኾነ ውፅኢት ኣለዎ በረኸት አምላኽ የንጀርብብ በረኸት አምላኽ ይፈስስ ብጸጋ ምልአት ንመላለስ ብጸጋ ምልአት ንኣቱ ብጸጋ ምልአት ንወፅእ ብጸጋ ምልአት ንነብር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ሎም ምሸት ጻውዒት ክገብር ብኢየሱስ ክርስቶስ ዝኣመንኩም ኣብ ልብኹም ብዘሎ ንስሓ እተው ንክርስቶስ ኢየሱስ ዘይትፈልጡ ድማ ኢየሱስ ክርስቶስ ናይ ህይወትኩም መድሕን እዩ መጽሓፍ ቅዱስ ኣብ ቀዳማይ ዮሐንስ መልእኽት ከምዚ ይብለና ናይ ወዱ ናይ ኢየሱስ ክርስቶስ ደም ካብ ኃጢአት ኩሉ የንጽህ ምዕራፍ 1 ካብ ቁጥሪ 7 ጀሚርና ክሪኦ ከለና ኃጢአት የብልናን እንተበልናስ ንሕሱ ኣለና ሓቂ ኣባና የለን ይዝብል ስለዚ ናብ ኣምላኽ ቅድስና ንኣትወሉ መገዲ ሓደ ጎይታ ብኢየሱስ ክርስቶስ ኣሚንና በቲ ዘለዓለማዊ ሕያው ዝኾነ ደሙ ተዓጺምና ኣብ ቅድመ ኣምላኽ ደው ኢልና ሽሙ ንኽንጽውዕ ሓይሊ ክንረክብ ኢና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናይ ኢየሱስ ክርስቶስ ደም ከኃጢአት ኩሉ የንጽህ እዩ ካብ ኃጢአት ኩሉ ዘንጽህ እዩ ናይ ክርስቶስ ኢየሱስ ደም ንዓኻ ይፈሲሱ ንዓኺ ይፈሲስልኪ ንዓለም ኩሉ ይፈሲሱ ኢየሱስ ክርስቶስ ካብቲ ናይ ቅድስና በረኸት ተኻፈልቲ ንኽንከውን ሕጂ እውን ብክርስቶስ ኢየሱስ ካብቲ ናይ ጸጋ ምልአት ንኽንካፈል ሕጂ እውን ብክርስቶስ ኢየሱስ ናብ መንግስቱ ይዕድመና ኣሎ ኢየሱስ ክርስቶስ ትማልን ሎምን
ንዘለዓለም ሕያው ክብርን ምስጋናን ንዑ ይኹኖ نزا خفلي أنبيبنا كنصلينا مدرن أم مدر زنبرو كل من نا إجابير يوم علمن أوشت أزلو كل من دمانات يوم إجابير نمدري أبحر سرتها أماتك أتصنعو هنتا هو كله نا إجابيريو كنصلينا أو قدوس إجابير نمسجنك كابزل عالم نزل عالم كبر مسجانا نعها يكون كلنا تكايو كله سها أخافت إركايو كابزل عالم نزل عالم زمسلك كايلن كاب قدسنا هان غنكافل بكريستوس إيسوس سلزا عدم كانا بكريستوس بمئماننا منفس قدوس سلزا فسس كالنا كبر مسجانا نهبكا كبرهان تقاهان حيلهان منفسكان كابزل عالم نزل عالم كتفسسلنا نزقال سمعوه عوشتن أبدقن نزلو كلهم بتقا كبرهان منفس قدوس حيلهان كتمل نتقلي علينا أو كريستوس إيسوس قدوس هي ود أملاح كبرنه بكالنا مسكانا نهبك لنا ناي قدسنا كبرها تغافل نخنكون عمس قلب زغبر كايو واغا بستغفل واغا اب قدميها دويلنا شمكا نصوا علنا مو اتزل عالماوي هياو زهونا حيلغان منفسكان بملئات فسس تحدثو زمت منفسكا تحدثو زمت حيلغا بملئات كتفسس بدمكا أبزع عدك يا معبر اتناي زل علماونات كامن فس اتنات كانت أجا خبريك فسس نتسألي علنا زغوني يخون نايت المات حيلي مخرع عقاننتي ناي ديابلوس قلبت نايت المات حيلي بيسوس كريستوس سم نزل عالم استسبر يخون مخرع المات مخرع عقاننتي قويتها بيسوس كريستوس سم يفرس سيطانا وحيل نزل عالم يفرس نايت المات قلبت يفرس بقيتها بيسوس كريستوس سم اركسان منافست اغاننت يجعلما حيل بأيرنا بمدر يمي سراي ديابلوس قلبت بقيتها بيسوس سم يتطرقيهون رخصان منافستي نايت المات حيلي بيسوس كريستوس سم يودغ او قدوس إيسوس نفوات منافس زبلع شمكان حيلغان بمنفس قدوس حيلي يقلت ناي منافس تسرارها ناي شمكا حوي يبلعيو بصورن بقلت انسره ناي رخصة منافستي بيسوس كريستوس سم حوي يبلع قويتا بيسوس كريستوس سم فلاتا استوغا يغون قويتا بيسوس كريستوس سم استفل علينا المات حيلي أسرارها ناي ديابلوس مغري ناي كفوات منافستي اكاي قبري بيسوس سم استسبر يغون قويتا بيسوس كريستوس سم نزل عالم حيلون سلطانون بمسكال حيلي سلس سبر كايو عم مسكال سلس سعر كايو نمسجنك لنا كبرن مسجانان وداسن كابزل عالم نزل عالم نعاها يغون تريفو زلو جزي تركب أبزاقل قلو تزيز ساتفو زبالو خلو بتكبر ودغا بإيسوس كريستوس تسقى منفس استحلو يغونو تسقى خبرها يشفنهم
ዝኾነ ይኹን ናይ ጸላይ ኣሰራርሓ ብኢየሱስ ክርስቶስ ስም ካብ መገዶም ዝተጸረገ ይኹን ምኽሪ መናፍስቲ ካብ ህይወቶም ተጸራሪጉ ይውፃእ ምኽርናትካ ይውረሶም ጸጋናትካ መንፈስናትካ ይውረሶም ኩሉ ንዓኻ ክብሪ ይኹን በክቡር ወድኻ በኢየሱስ ስም ኣሜን